ኢልኩም ቋልሓን መጻኹም ናብ ሰማይ ደረትና ኣብዚ ስክሪን ትሪእዋ ዘለኹም ካረንሰ ትበሃል ናይ ኖሽክ መምህርያ ኣብ ዩቲብ ከዓ ብጣዕሚ ብዙሕ ቪድዮታት ኣለዋ ንዓየ ከላልየኩም መፅሎ ማዓንቲ ስራሓታ ብጣዕሚ ብዙሕ ስለ ዝኾነ ተጠቀምቲ ናቱ ንምዃን ማለት እዩ ላይክ ሳብስክራይብ ሼር ምግባር ኣይትረስዑ እንተደኣ ኩሉ ዝሰራሕናዮ እንተደኣ ተኸፊልናዮ ጥራይና ናብ ኩሉ ዝበፅሕ ብዙሕ እውን ዝኸውን ተሰሪሑ እንተደኣ ተሓቢኡ ወላ ሓንቲ ጥቕሚ ስለ ዘይብሉ ማለት እዩ። ስለዚ ካረንሰ ብጣዕሚ ብዙሕ ቪድዮታትና ተኸታቲለ ኣለኹ። ብጣዕሚ ፅቡቅ ትምህር ዩቲዩበር እያ። ብጣዕሚ ብዙሓት ሰዓብቲ ኣለዋ። ብጣዕሚ ፍልጥቲ እያ። ኖሽክ ስለ ዝኾነት ከዓ ተወሳኺ ርእስቲ ቋንቋ ትባህሊ ገለ ዝበልናዮ ናይ ኣይስበርግ ኤግዛምፕል ኣምፂና ከምኡ እውን ፅቡቅ ሓገዝ ትገብር ትኽእል ዩቲዩበር እያ ማለት እዩ። ኣብ ዝኾነ ዩቲዩብ ቻነል ምስኣተኹም ወላ ብሰማይ ደረትና ወላም ናይ ካረንሰ ማለት እዩ እንተደኣ በዚሑ እቲ ቪድዮታት ናይ ካረንሰ ንኣብነ 804 በፂሓላ ኣብዚ ጥራይ ኣብዚ ቪድዮ ተኸድካ ብሙሉእ እቲ ዝርዝር ክመፀካ ኽእል እዩ። ስለዚ ዝበለፃ ትገብሮ እንታይ እዩ? ኣብቲ ፕሌይሊስት ተኸድካ ተጎጃጂሉ ይፀንሓካ። ስለዚ ስኻ ብዝደለኻ ናኣተኻ ትከታተል ማለት እዩ። ንኣብነት ኣብዚ ናይ ካረንሳ ኣብዚኣ እንተደኣ ርኢና ፋስቶር ትሪክ ደያ ብኖሽክያ ትዛረብ ኩሉ ስለዚ ነዚ ክንከታተል ንኽእል ማለት እዩ። 804 ብምሉእ ድማ ኣብቲ ፕሌሊስት ክንኣቱ ንኽእል ማለት እዩ። ስለዚ ብምሉእ እቲ ሓበሬታ ኣብዚ ደሎ ሓበሬታ ናይ ካረንሳ ኣብዚ ኣባውት ዝብል ኣሎ። ብጣዕሚ ፅቡቅ እያ ትምህር። ስለዚ ብጣዕሚ ብዙሕ ትሕዝቶ ከዓ ስለ ዘለዋ በዚ ዘለና ዓቅሚ እውን ኩሉ ክንበፅሖ ስለ ዘይንኽእል ብዝተኸኣለ እዚ ሓደ ዓብ ሓገዝ እዩ። ናይ ኣዲካ ቋንቋ ኣፍኮርስ ሓጋ ዝኸውን የተወሳኺ ሓበሬታ ግን እዚ ናይ ካረንሰ ክትስዕብዎ ብጣዕሚ የተባባዓኩም ማለት እዩ። ዝተረፈ ካልእ ነገራት እቲ ሕቶታት ክህሉ ክእል ገለ ከዓ እንዳ ብርሃናያን ከይ ንክእል ብትግርኛ ወይ ዝሓሸ ክስታይ ንምግበር ማለት እዩ። ካልእ ክብሎ ዝደሊ እንታይ እዩ? ካልኦት እውን ናትኩም ከምዚ ዓይነት ሳይታት ኖሽ ክትመሃርሉ ትደኣ ኣሎ ኮይኑ ወይ ዩቲዩብ ቻነላት ትደኣ ኣሎ ኮይኑ ኣብ ኮመንት ሼር ተገይርኩሞ ኩሉ እቲ ክመሃር ኢሉ ዝመፀ ከዓ ካባኸም ወስድ ንስኹም ከዓ ካብኡ ትወስዱ ማለት እዩ። ኣነ እውን ካባኸም ወስድ ማለት እዩ። ስለዚ ኩላህና እናተማሃርና ስንኸይድ ሼር ምግባር ኣይን ሕማቅ፣ ኮመንት ምፅሓፍ ኣይን ሕማቅ እንጥቀመሉ ተመክሮ ነቲ ሓደ ከዓ ነቲ ሓደ ብጣዕሚ ጠቃሚ ክኸውን ስለዝኽእል ማለት እዩ። ስለዚ ፅቡቅ ዕድል፣ ፅቡቅ ናይ መፅናዕቲ ግዜ ናይ ሎም ማዓንቲ ምስ ካረንሰ ምስ ኣማኢት ቪድዮታት ናታ ክድፈኩም እዩ ማለት እዩ። ቻው ቻው።